ኣነን ንስኽን ከምቲ ዘየለ ጌርና ፍቕሪ ክነስተማቕር ኣለና። ርኢኺ፣ ልበይ ካብ ልቢ ሰበይተይ ጎሲስኪ ወሲድክያ። እንታይ ደኣ? ኣየፍቅራን እየ ምሽ ትብል ኔርካ? ሕጂ እውን እኮ የፍቅራን እየ። ከም ሰበይተይ ግን ተቐቢለያ፣ ልበይ ሂበያ ነይረ። ግን ሽላሎ ቆሊባሎ ከም ዝበሃል ኣየላበኽያን። ህይወት ከምኡ እያ። ሓሰኻ ደንበኻ ናብ ዝለምለመሉ ከም ዝበሃል፣ ሰብኣይ ካብ ሓሰኻ ደንበ ፈሊኻ ኣይረኣይን እዩ። ሰበይትኻ ክጸልኣ ደልየስ መጽልእኻ ስኢነላ። ከላለየኪ እንደ ክትግረሚ ኢኺ። ኣብ ውሽጢ ሓጺር ግዜ ክትጸልእያ ኢኺ። እንታይ ትብል? ሓቂ ዘረባ፣ ንዓይ ቀዲማ ሰበይትኻ ክትኮን ብምኽኣላ ጥራይ ሕጉስቲ ኣይኮንኩን። በዚ ጥራይ እኹል ምኽንያት መጽልኢ ኣለኒ። ዲቡ፣ ሓደ ሰሙን ባጽዕ ክንጠፍእ ደልየ ኣለኹ። ክገርመኪ ከሰክሓ ደልየ ኣለኹ። ባዕላ ክትፈትሐካ ዲኻ ደሊኻ? መን ደኣ ብሓጢኣት ክኣትወላ? ተቖንዝያ፣ ተቖንዝያ ባዕላ ንፋታሕ ክትብልኒ። ሓሳብካ ንፈጣሪ ምትላል እዩ። ደሓር ከኣ ኣብቲ መወዳእታ ፍርዲ ዓለምስ ባዕለይ እያ ንፋታሕ ኢላትኒ ኢልካ ኣብ ቅድሚ ፈጣሪ ክትሕሱ ማለት ድዩ? ዋ፣ ኣለኒ ወዲ ዘውዲ። ንሰሙን ሕሰቡሉ ኢለያ ኣለኹ። ሓሲባ ንፋታሕ ተኢላትኒ ግርም። ኣይኮነትን ግን ክትሳቐ ጥራይ እያ ዘለዋ። እንታይ ሽዑ ከይፈተወት ፍትሕ ፍታሕ እዩ ክትብል እያ። ወዲ ዘውዲ እኮ እየ፣ እንታይ ዘረባ ኣላ? ሰበይትኻ ቀልጢፍካ ፍትሓያ፣ ኣነ ምሳኻ ምድቃሰይ። ኣቲ ዲቡ ጓል ሹቕ፣ ነዛ ጓል ኮ ድሮ ፈቲሐያ እየ። ለይቲ ዓራት ጥራይ እያ ትራኸበና። ልሙድ ከይተርፍ ከኣ ኣብቲ ዓራት ገለ ቁሩብ ዕቑር ንብላ። ውድእ ምስ ኣበልኩኸ፣ ሕቖይ ሂበያ ክሕርኒ ከልክየ ዝሓድር። ወዲ ዘውዲ ከባድ እንታይ ኣለኒ እቲ ዲቡ ሽኮር። ማ። ንሳ ምስ ተፋትሐት ኣነ ምሳኻ እንተ ደቂሰ ሓላል እየ። ኣቲ ዲቡ፣ ኩሉ ግዜ ምሳኺ ሓላል እዩ። ጥራሕ ሕጂ መዓልቲ ንፍለ። ምሳኺ ይሓድር እንተ ዝህሉ ኮነ፣ ናብቲ ዘላቶ ዓራት ገጸይ ከማን ኣይምጠመትኩን እብለኪ፣ ኖ? እንታይ ክዛረብ ዘለኹ? ፍትሓያ።